Tezan, subscribe, like, and share. سلام كبرات تخاطبت مربات بيت تزانة لومي نتعزبت الزيو تقامن نيوتكم بجبط غير ذغرن أبزو وان الزيو قداس زخون رأستحيدنا قريب مالونا ناي أتحاسبا لوتي هبتما سبات رأي تقوم لهم حموشتا مستراويان مقالتاتن لمتاتن زبل مدب حدنا لكم متينا لنا كسا مود أتهم سنة تصالحون دا عدمنا نشانلنا حدث زخونكم سبسكرايب كومون لايك شير غيركم تعزبون الزاخر سناي مكتال ሃብታማት ሰባት ካብቲ ዝተረፈ ዓለም ፍሉይ ዝገብሮም እንታይ ይመስለካ? ዕድል ድዩ ወይስ ካብ ካልኦት ንላዕሊ ስለ ዝሰርሑ እዩ? እቲ ሓቂ ካልእ እዩ። ሃብቲ ውፅኢት ናይቲ መዓልታዊ እትገብሮ ልምድታት ወይ ሃቢትስ እዩ። መብዛሕትኡ ሰብ ንገንዘብ ይዓዪ ወይ ይሰርሕ፣ ሃብታማት ግን ገንዘብ ንዖም ከም ዝሰርሐሎም ይገብርዎ። እዚ ለውጢ እዚ ካብ ኣተሓሳስባ ወይ ማይንድሰት እዩ ዝጅምር። ኣብዚ ናለው መደብና እቶም ሃብታማት ዓለም ምስጢሮም ገይሮም ዝሕዝዎም ኣብ ትምህርቲ ዘይተምሃርናዮም 5 መሰረታዊ ልምድታት ብዓሚቕ ክንርኢ ኢና። እዞም ልምድታት እዚኦም ንሂወት ሰብ ናብቲ ሃብቲ ክቕይሩ ዓቕሚ ኣለዎም። ነዛ ቪድዮ ክሳብ መወዳእታ ክትከታተልዋ፣ ምክንያቱ እቲ 5ይቲ ነጥቢ እቲ ዝዓበየ ምስጢር ሃብታማት እያ። ቻነልና ሳብስክራይብ ምግባር ድማ ናይቲ ለውጢ ኣባል ኩኑ። ልምዲ ቁጥሪ 1 ዋጋ ግዜ ምፍላጥ ታይም ቫሉዌሽን ቨርሰስ ሌበር። ድኻታት ሰባት ግዜኦም ሸይጦም ገንዘብ ይረኽቡ ታይም ፎር ማኒ። ሃብታማት ግን ግዜ ዓዲጎም ሃብቲ ይሃንፁ። ሃብታማት ሰባት እዚ ስራሕ እዚ ንዓይ 1 ሰዓት ክወስድ ዘለው እዛ ሰዓት እዚኣ ድማ $100 እያ ዋጋኣ። ነዚ ስራሕ እዚ ብ$20 ዝሰርሓለይ ሰብ እንተረኺበ እታ ዝተረፈት $80 እታ ሰዓትን ናተያ ኢሉ ይሓስብ። ዴሊጌሽን ሃብታማት ኣብቲ ዓብ ለውጢ ዘምፅኣሉ ስራሓት ሃይ ኢምፓክት ጥራዮም ዘተኩሩ። ተራ ስራሓት ንካልኦት ሰባት ወይ ንቴክኖሎጂ ይገድፍዎ። ግዜኻ ከም ገንዘብ ረኣዮ። ግዜኻ ኣብ ዘይረብሕ ነገር ክተጥፍእ ከለኻ ገንዘብካ ትጥፍእ ወይ ትጉሕፍ ከም ዘለካ ሕሰብ። ልምዲ ቁጥሪ 2 ቀፃሊ ትምህርቲ The 5-hour rule። መብዛሕትኡ ሰብ ትምህርቲ ምስ ወድአ ምምሃር የቋርፅ። ሃብታማት ግን ትምህርቲ ምስ ወድኡ እዩ እቲ ናይ ብሓቂ ትምህርቲ ዝጅምርዎ። ዋረን ባፈት 80% ካብ ግዚኡ ብምንባብ የሕልፎ። ቢል ጌትስ ኣብ ዓመት 50 መፅሓፍቲ የንብብ። እዚ The 5-hour rule ይበሃል። ኣብ ሰሙን 5 ሰዓት መዓልታዊ 1 ሰዓት ንምምሃር ይምድብዎ። ዋት ዘይ ለርን እንታይ እዮም ዝመሃሩ? ሃብታማት ብዛዕባ ወረ ወይ ናይ ተራ ናይ ዜና ኣይኮኑን ዘንብቡ። ብዛዕባ ስነ ልቦና፣ ቁጠባ፣ ታሪክ፣ ሓወት ሰባትን ሓደስቲ ክእለታትን ወይ ስኪልስ እዮም ዝመሃሩ። ፍልጠት ካምፓውንድ ይገብርዎ። ሎሚ እንመሃራ ሓንቲ ነገር ድሕሪ 10 ዓመት ቢልዮናት ክተምፅኣልካ ከም ትኽእል ምእማን እዩ። ልምዲ ቁጥሪ 3 ቅድሚ ምብላዕካ ምውፋር paying yourself first። ተራ ሰብ ደሞዝ ምስ ተቐበለ ቅድሚ ኩሉ ንገዛ ክራይ፣ ንመግቢ፣ ንክዳውንቲ ይኸፍል። ዝተረፈቶ እንተሃልያ ድማ የቕምጣ። መብዛሕትኡ ግዜ ግን ኣይተርፎን እዩ። ሃብታማት ሰባት ድማ ገንዘብ ምስ ረኸቡ ቅድሚ ንዝኾነ ሰብ ምክፋሎም ነብሶም ይኸፍሉ። ማለት 10 ካብ 100 ወይ 20 ካብ 100 ካብቲ ዝረኸብዎ ቀጥታ ናብ ኢንቨስትመንት የውፅዎ። ሃብታማት ሎሚ ክዘሉ ወይ ኢሎም ፅባሕ ክሓርሱ ኣይመርፁን። ሕጂ ተፀሚሞም ሃብቲ ይሃንፁ፣ ፀኒሖም ድማ ብሰላም ይነብሩ። ኣሰት ቨርሰስ ላያቢሊቲ። ድኻታት ብገንዘቦም ሓላፍ ነገራት ወይ ክዳን፣ ስልኪን ካልእን ይገዝኡ። ሃብታማት ግን ኣታዊ ዘምፅኡ ነገራት ከም ቤት፣ ስቶክ፣ ቢዝነስን ካልእን ይገዝኡ። ልምዲ ቁጥሪ 4 ዝምድናታት ምምራፅ The law of proximity። ንስኻ ውፅኢት ናይቶም መዓልታዊ እትውዕሎም 5 ሰባት ኢኻ። ሃብታማት ምስቶም ካብኣቶም ዝበልሑን ዝሃብቶምን ሰባት ክውዕሉ ይፅዕሩ። ምክንያቱ እቲ ኣተሓሳስባ ዕላልን ዕድላትን ተመሓላላፊ ስለ ዝኾነ። ምስ 5 ሃብታማት እንተውዒልካ ንስኻ ሻዱሻይ ክትከውን ኢኻ። ምስ 5 ሰነፋት እንተውዒልካ ድማ ንስኻ ሻዱሻይ ሰነፍ ክትከውን ኢኻ። value exchange
ዝምድና ሃብታማት ንምጥቃም ጥራይ ኣይኮነን ከመይ ገይረ ንዓኻ ዋጋ ወይ ቫልዩ ይውስኸልካ ዝብል ሕቶ እዩ ዘለዎም። ልምዲ ቁጥሪ 5 ናይ ዕላማ ንቕሓት ክላሪቲ ኤንድ ጎል ሴቲንግ ሃብታማት ሰባት ገንዘብ ክረክብ ይደልየ ኢሎም ጥራይ ኣይኮኑን ዝጅምሩ ክንደይ ገንዘብ መዓስ ከመይ ገይሮም ዝብል ንጹር ዕላማ ኣለዎም። መዓልታዊ 3 ዝዓበዩ ክውድዎም ዘለዎም ዕላማት ቶፕ 3 ፕሪዮሪቲስ ኣለዎም። ካብቶም ዕላማኦም ዘርሕቖም መዘናግዒታት ድማ ኣይፋል ይብሉ። ሪዛይለንስ ውድቀት ከም መምህርዮም ዝርእይዎ ሃብታማት ሰባት ገንዘብ እንተጠፊኡ እኳ እቲ ሃብታም ዝገበሮ ልምድታትን ፍልጠትን ስለ ዘለዎም ቀልጢፎም ይትንስኡ። ክቡራት ተኸታተልቲ መደባት ቤት ተዛነ ንሎሚ ዘቕረብናልኩም 5 ሃብታማት ሰባት ጥራይ ዝጥቀምሎም ልምድታት እዞም ዝተኸታተልኩም ይመስሉ። ሃብቲ ምስጢር የብሉን ስርዓት ግን ኣለዎ። ዋጋ ግዜ ኸፍለጥ ቀጻሊ ተምሃር ንነፍስኻ ድማ ቅድሚ ኩሉ ክፈል ምስ ብሉፃት ሰባት ወዓል ንጹር ዕላማ ድማ ይሃልኻ። ካብዞም 5 ልምድታት ሎሚ ክጅምራ እትኽእል ኣየነይቲ እያ? ኣብ ኮመንት ጻሓፉለይ። ሃብታም ኮንካ ምውላድ ምርጫኻ ኣይኮነን ሃብታም ኮንካ ምንባር ግን ወሳነኻ እዩ። እዛ ቪድዮ ንኻልኦት ሰባት ክትሕግዝ ሼር ግበርዋ። ክሳብ መወዳእታ ምሳና ጸኒሕኩም ስለ ዝተኸታተልኩምና እንዳመስገና ንቻናልና ሓደስቲ ዝኾንኩም ሰብስክራይብ ከምኡውን ላይክ ሼር ክትገብሩ ነዘኻኽር። ዝመጽእ መደብና ክሳብ ንራኸብ ሰሰናዩ የቐኒልና ቤት ተዛነ Bet Tezan! Subscribe, like, and share!